ሰላም፣ ኣብ ናይ ሎማዓንቲ ካብ ንሪኦም ቪድዮታት። እንታይ ክብልኹም እዮም መስለኩም? ወሳቶም ባድላ ገይሮም ንዓኹም ኣብ ሓዊ ክእትውኹም እዮም። ፈሊጠ እየ ሚሊታሪ ገይረ ዘለኹ። ምሳኹም እየ ሚሊታሪ ገይረ ኣብ ሙፉይ፣ ኣንታ ሓሳኽ መዓኮር፣ ዘይትገድፍ ግን ሙፉይ ሓሳኽ መዓኮር። እንታይ ትብሎ ኣለኻ ነዚ መንእሰይ ኣንታ ሓሳኽ መዓኮር፣ ኣንታ ገሰ፣ ኣንታ ጎንጨ። ሳዕ መጥምጥን ጭመቕኒ፣ ጭመቕኒ። ኣነ ጨማቕኒ፣ ትጨምቀኒ ትኾንካ እምበር ኣነ ጨማቕኒ። ከምኡ እውን እዚ ብቻ ኣይኮነን። ኣለካ። ምኽንያቱ ሓደ ነገር ከይትርስዕ፣ ከምዚ ንኣሜሪካ ስዒርናያ ገለ፣ እዚ ደንቆሮ ጥራሕ እዩ ከምኡ ዝሓስብ፣ እንስሳ ጥራሕ እዩ ከምኡ ዝሓስብ። ኣታ ሻላ ዓርከይ ስምዓኒ ዶ፣ እታ እዚኣ ግደፋ ኣለኹ። እዋ ጽቡቕ ጓል ከኣ ሒዝካያ ዝነበርካ በቃ ሰይዶምለይ። እውይ። ዋላ እተን ተጋሩ ከማን ከም ጀሚረን። ኣቲ ተጋሩ ዋን ከምኡ ይትግበራ፣ እዚአን ኤርትራውያን ገይረን እየን ከምኡ ይትግበራ። ዝመሓዛይ ደሎ ጎይላ ንኺድ ክብሎ። ኣይሰሚዐዮ እንዴ ዝበልዎ ኩሉ መኣዲ ተኺሎ። ኣማኒተይ ዝደለኽዮ ኣለኹ ክትእዝዝዮ። እዚኦምን ካልኦትን ኣብዚ መደብ እዚ ክንርኢ ኢና። ሰናይ ምክትታል። ሰላም ሰላም ናይዚ ፍቕሪ ዝኾንኩም ዩቲዩብ ቻናል ተኸታተልቲ፣ ከመይ ትኾኑለይ? ደሓና ድኹም? ጥዕና፣ ቤተሰብ፣ ትምህርቲ፣ ኩሉ ነገር ሰላም ጽቡቕ ከም ዝህሉ ብጣዕሚ ይኣምን። ኣነ እውን ሎማዓንቲ ብጣዕሚ ደስ ደስ ዝብሉ ቪድዮታት ሒዘ ተመሊሰኩም መፂአ እኒአኹ። ካባኹም ዝፅበ ሰብስክራይብ ምግባር እዩ፣ ላይክ ምግባር እና ነዚ ቪድዮ እዚ ዝኾነ ይኹን ዓይነት ኮመንት ሃሊኩም ኮመንት ምግባር ኣይትረስዑ። ዝሞ ኣሕዋተይ ንኽድ ናብ ቪድዮና። ኣብ ኤርትራ መን ተሎ ዓረ ኪሮስ ሓምሊ፣ ኪሮስ ልሕቲት፣ ኪሮስ ኣታ መጅለክ ስጋ ክረምቲ ኣኽ ሚነክ። ኣብ ኤርትራ መን ድዩ ዘሎ? ኣብ ኣዲስ ኣበባ ከይድካ ጥልሑኻ እንዳበላዕኻ፣ ሸርትኻ እንዳሸረትካ፣ ጫትካ እንዳበላዕኻሲ ኣስመራ ኣቲና ኣለ። ኣቲ ምስ ሰጠለ ደኣ ከምኡ ረኣየሉ እቲ መዓረ? ወይነስኪያ። ምስ ሰጠለ ደኣ ኣስመራ ትረኣየ ብኮ ዓለም ከ ክትርኢ ገለ ኢሎሞ ምስ ሰጣጠልካ ገለ መለ ኣስመራ ዘለኻ ኮይኑ ዝስምዓካ ኢሎም እስኪ። ከምኡ ትርኢ መለ ተርእይዎ? ዋ፣ መዛም ዝደለኹ ትርኢ እንዲዮም እዞም ብርጌድ ንሓመድ መዓረ። ዘብሉ ርበሽን። በዓልቲ እዚኦም ክፃወተልኩም መርከብ። ኣነ ተደንጉፁኒ ከ ኣለኹም ገሊኹም። ህግደፍ ሕርር በሉ። እንታይ ኢና ንሓርር፣ እንታይ ንሓርር ኣለና? ኦ፣ እንታይ ንሓርር እንታ ንሕና መዓረ? እንታይ ኢና ንሓርር ኣብኡ ትድብሉ ኣለኹም። እንታይ ካብዚ ንሕና ኣብዚ ትድብሉ ኢኹም ትድብሉ ዘለኹም። ዓብቲ። ኣብቲ ኢትዮጵያ ብድሕሬና ትኸድኩሞ። ወዲ ኣፈወርቂ ጀመሮ፣ ኩሉ ሰብ ከይዱ፣ ንስኩም ከዓ ሕጂ ድሕሬና። ንሕና ዝጠዓምናዮ። ጽባሕ ካታ ፖለቲካ ክትክርፈስ እያ፣ ካልእ ኸዓ ክትብሉ ኢኹም። ነቲ መንእሰይ ግዲ ትገድፍዎ ኖርማል ዘይትኾኑ። ዋዚ። ኣታ ሻላ ዓርከይ ስምዓኒ ዶ፣ እታ እዚኣ ግደፋ ኣለኹ። እዋ ጽቡቕ ጓል ከኣ ሒዝካያ ዝነበርካ በቃ ሰይዶምለይ። እውይ። ወዲ ዘሩ፣ ቅዲ ሓዙ ዓይንኻ ክፈዝሕ። ስምዓኒ ሻላ ዓርከይ፣ ክትክእሎ ኣለኻ፣ ከመይ ኢላ ትገብረካ ነራ፣ ከምዚ ትገብረካ ነራ፣ ተረዲእካ? እዋ። ስቕ ደኣ በል፣ ወዲ ዘሩ፣ ስቕ ደኣ በል፣ ስቕ ደኣ በል። ኣላ ድያ? ኣላ ዶ እንጀራኻ ትኸፊት ሻላ? እንታይ እንጀራ? ኣነ ሲንግል እኮ ዘለኹ፣ ወላ ሓንቲ ኣይጨናነቕ፣ ጓል ገለ ኣይትጨነቕ፣ ኣነ ሲንግል እየ ዘለኹ። ሓንቲ እንታይ ከም ዝገበረት ትፈልጥ እስኪ? ስዑድያ ነዊሕ ዓመት፣ ሰብኣያ ጠፊኡ ነይሩ። በቃ ዳርጋ 7 ዓመት ኮይኑስ ኣይደወለላን። ቴሌፎን ተደዊሉኪ ተባሂላ መፅያ ማለት እዩ፣ ካብ ገጠር። ዓደን እያ ትበሃል። ሕጂ ዓደኒ በጃ ክራኸብኒ ኢልዋ፣ እሞ ሰዓት 3 ፅባሕ ደውል ኢላቶ። መቸም ናይ ዓድና ገጠር ስለ ዝነበረ እቲ መጀመርያ እዩ። ነዊሕ እዩ ምስቲ ኩነታት ዝነበረ፣ ጠፊኡ ገለመለ። ብዝኾነ ቴሌፎን ተረኺቡ ምስ ተባሃለት፣ ዓዲ ሓንቲ ቴሌፎን ተሃልያ ናብኡ ደዊሉ ማለት እዩ። ሃሎ ክትብል ከላ እታ ቴሌፎን ንቁልቁል ኣፋ ገለቢጣታ። ከምዚ ግበርያ፣ ከምዚ ግበርያ ኢላታ። ኣንቲ ሕራይ ኢላታ። ሃሎ ኢሉ ዓደኒ፣ ዋይ ኣብርሃለ፣ ኣብርሃለ፣ በዚ ተዘራሪብና ትብሎ ምስኪነይቲ ናፊቓ እያ ማለት እዩ። እወ ኢልዋ፣ ዓደኒ ከመይ ኣለኺ? ናብራ ከመይ ኣሎ? ዋይ ደሓን እዩ። ናፍቖት ገዲፍካ ከይትብል እቶም ጎረቤታ፣ ደሓን ኢና። ኣንቲ ትናፍቕ ዶ? ዋይ፣ ወ፣ ድሕሪ እማ እስኪ ትብላ ይበሃል ድዩ? ንሳ ማለት እዩ። እወ፣ እማ ኣነ እውን እንታይ ኢለካ ኣለኹ? ራእይዎ እዚ ህዝብና ረኺብዎ ዘሎ። ግደፉና እስከ ንስኹም ከ ኣርኪብኩም። ጀሚርዎ ከኣ እዚ። ሕጂ ክንደይ ኢኻ ኮንካ? ክራይ ገዛ ኣትዩ ድቃስ ዘይብለይ እንዲ ሓዲረ። ኣኺልካ በቃ እዛ ገዛ ሓንቲ መዓልቲ ሰለም ከይበልካላ ክትነብር ኢኻ። ድሒርካ ኮይኑ። ኩሉ ግዜ ክድቅስ ምስ በለ እታ ዋና ጎዝ እንድያ ትረኣይ፣ በቃ ኣኺለ ኩሉ ግዜ ክሓልም እየ ክነብር። ሕጂ እንታይ ተሽካዕልል ገለ ዲኻ ደለኻ ንስኻ? ድሂ፣ ሓቂ ድያ ኮይና እዛ ዘረባ? ሓቂ እወ፣ ሓቂ ኮይና እንዳመረረትካ ደላ። እሞ እንታይ ኣትይዎ? ካብ እንዳኸፈለ ድቃስ ዝስእን ከይከፈሉ ደገ ዘይሓድር። እንታይ ኾይነ ኢለ ደገ ዝሓድር? ዋ፣ ቀሲንካ ትድቅስ። ከመይ፣ ከመይ፣ ከመይ? ብዛዕባ ገዛ ክራይ ክትሓስብ ዋና ካብ ሕልምኻ እናመጸ ሰላም ካብ ትኸልኣካ። ኣብ እንዳ ኣውቶቡስ እንዳሓደረ ሰላም ዘለዎ ለይቲ ሰላም የብል። ሓቂ፣ ሓቂ ሓበን ሓወይ፣ ከመይ ኢላ እሞ ትረኣየካ እታ ዋና ገዛ? ኣታ ካብቲ ብቐትሪ ትዛረቦ ብለይቲ ትውጭጮ ይበዝሕ። ኣታ ተኸይናታ ለይቲ ምድሪ? ኣቲ ንያት ኣይተኽለፍየን ዶ? ብሕልሚ እኮ እያ ትውጭጮ። ክላእ፣ ኣቲ ናይ ብሓቂ ድዩ መሲልኪ? ናይ ብሓቂ ተኾይኑ ደኣ ማይ ዝሑል ጌርካ ከማን ተዝሕላ። ዋ፣ ብሕልሚ ለይቲ እንዳመጸት እኮ እያ ትኽ ኣቢላትኒ ዘላ። ኣታ ኣብ ሕልምኸ ምዝራብ ኣሎ ድዩ? ዋ፣ ከመይ ኢሉ ምዝራብ ክህሉ? እሞ ከመይ ኢላ ደኣ ዋና ገዛ ክትውጽእ ከላ ትሰምዓ? ኣታ ትገብሮ ሙድ እምበር። ኣታ ኣይትኽለፎ እስከ። ሓበን ወደይ ቀጽለልና። እቲ ቀዳማይ ጸገም እንታይ ድዩ? ዋና ገዛይ ስለ ተስግል ዝኾነት፣ ኣብ ፍርቂ ወርሒ እያ ናይ ካልኣይቲ ወርሒ ትሓተካ። ኣበይ ድያ ትቕመጥ? ምሳኻ ኣብቲ ካንሸሎ ድያ ትቕመጥ? ምሳይ ኣብ ካንሸሎ ትትኾን ነይራ? ቀደም፣ ቀደም፣ ቀደም ምስ መጅነንኩ። ዋና ገዛ ተባሂላ ደኣ ኣበይ ትቕመጥ ማለት እዩ? ኣይ፣ ወሪድዋ። ዋና ገዛይ እኮ ኣይኮነትን። ከመይ ኢልካ ደኣ ዋና ገዛ ኢልካያ? ኖ፣ ኖ፣ ከምኡ ክብላ ስለ ደስ ዝብላ እኮ እያ ከምኡ ዝብላ። እሞ እንታይ ደኣ ትርብሸካ? ዋና ገዛይ ደገ ስለ ዝቕመጥ ወኪሉ እያ። ከምዚ ንሰይተቡኡ፣ ሰይተቡኣ ገለ ከምኡታት ዓይነት። ሳዕ መጥምጥን ጭመቕኒ። ጭመቕኒ። ኣነ ጨማኒ ትጨምቀኒ ትኾንካ እምበር ኣነ ጨማኒ። እሺ፣ ቅረብ ሕራይ፣ ቅረብ ክጨምቀንኪ ባዕለይ። ናብዚ ባ መተዊ። ቁሩብ ልዕል ልዕል በንቲ ቤበይ። ኡፍ፣ ሻይ ዘይ፣ ኡፍ። ረቢ ቁሩብ ብሓንሳብ ስጋ ሞይተ ወ። ኧረ ኩሎም ኪስ እንቶ ኢላ ኮመንት ላይ ኪስ ኮመንት። ኖ፣ ኖ፣ ቫዝሊን፣ ቫዝሊን ኣበሉ፣ ቫዝሊን፣ ቫዝሊን ከምፅልካ ፅባሕ፣ ቫዝሊን። ኩሎም ኪስ ብሎ፣ ኩሎም ኪስ ብሎ። ያ ኩሎም ኪስ ብሎ፣ ዝረኣላ ኮመንት ኪስ መሊኣ። ኮይና ኣኸሳት ይማሪ። ኣቲ ኪስ መሊኣ ኩላ ኮመንት ርያ። ኣሰይ ወይ ከም ኣንተ፣ ከም ኣንተ ኢልክ ደኣ። ኣዋይ። ታቱ ኣሜሪካ ወዳት የለኹም ድኹም? ታቱ ኣሜሪካ ወዳት የለኹም ድኹም? Oh my God, yes. Yes, baby. Oh, yes, baby. ኣበይ ሃገር ዲኻ ዘለኻ? ኣነ ኣብ ጀርመን ኣለኹ። ዋ፣ ሰጉ። ሶሪ። ክረኽበኪ እየ። ቴልቦሮ ክመጽእ እየ፣ ክረኽበኪ እየ። ኣነ እስካዕ ኣይጸርፍን። በዚ ኣይጸርፍን። መሲልኒ ግዜታት ዝሓለፈካ። ዋ፣ ኣነ እኳ ኣይደለኹዋን። ዮርዳ ክትሓተኒ ኣይደለኹዋን። ምኽንያቱ ሰጉ እንታይ ከም ትዛረብ ኣነ ይፈልጥ እየ፣ እንድሕር ናይ ጀርመን ድሕር ኢለ። ኣነስ ጓል ክሳብ ሕጂ ሃይስኩል ኢልካስ ወዲ 20 ገለን ዓመት ኢኻ ቶ? ወዲ ክንደይ? ወዲ ክንደይ? ወዲ 20 ገለ መለን 28 ገለስ ትኸውን ኢኻ። ዋ፣ ዮርዳ። ለባም ኢኹ እንዳበልኩኺ። ወዲ ክንደይ ደኣ? 25 ገይረ ኣለኹ ሕጂ። ኣንታ፣ ዋ፣ ንሕና ጥራይ ዘይኮንና እዚ ዕድመ ከምዚ ንገብሮ። ኣነ ብቁም ነገር እብለክን ኣለኹ፣ 25 ገይረ። ሲሪየስ በል። ከም ደሓን፣ ዋላ ወዲ 25 ዓመት ኮንካስ ክሳብ ሕጂ ፍቃሪት ኣይጸንሐትንን መቸም ኣይትብለኒ። ናይ ኔራትን እኮ ሕጂ ሕስወኪ ገለ ይደሊ ዮርዳየ፣ ኔራትን ድንየ ፍቃድ ግን ነዊሕ እዩ። ከምዚ ሕጂስ ዳርጋ 3 ዓመት ገይረ ብዘይ ቅልዓለም። ሕጂ ኣነ ከዓ እንታይ ኣለኒ፣ ከምዚ ኣብ ፍቅሪ ተነይርካስ ከምዚ ቅልጥፍ ኢልካ ክሕዝ ኣይደልን እየ። ምክንያቱስ ከምዚ ኣብ ፍቅሪ ጸኒሕካ ቁሩብ ክትጸንሕ ኣለካ፣ ግዜስ ክትበልዕ ኣለካ። እዋ፣ ጽቡቕ እዩ። እሞ ሕጂስ ፍቅሪ ተሕሊፍካ እሞ እንታይ ደኣ ክምዕዳኻ ደሊኻ፣ እንታይ ክመሃራኻ ደሊኻ ካብኣቶም? ቁሩብ ጥፍእ ኢለ ጸኒሐ፣ ኣብዚ 3 ዓመት ሲ ሓድሽ ነገር ገለ ይህሉ፣ እንታይ ዝበሃል ይህሉ። ኦኬ። ሕጂስ ይኣኽለኒ፣ 3 ዓመት ሙሉእስ ኮፍ ኢለ እየ፣ ሕጂስ ክጅምር ካብ ቁሩብ ፍቅሪ ማለት ሲ። ደሓን፣ ምስታ ጓል ምስ ረኸብካያ ከነማኽረካ ኢና። ኣሕ። ሲሪየስ፣ እታ ጓል ረኸባ እሞ፣ ወደ ባዕልና ክንድምነልካ ኢና። እዋ፣ እዋ፣ ደሓን። ካባኸን ከ እንታይ ሲንግል ገለ የለን ዶ? ኣርሱ ሰጉ፣ ንዓኽን እኮ። ኦይ፣ እዚአን እንዳ ኣለወን መስለኒ፣ እንዳ ዓባ ገለ ይርእየን ነይረ። ደሓን እሞ ጽናሕ፣ ንዓኺ እኮ እዩ። ንዓይ? እስኹ እኮ ሲንግል። ኣነስ፣ ጋይስ፣ እንዲያም እባ ታብታብ፣ እንታይ ደኣ? እንታይ ክብልኹም እዮም መስለኩም? ወሳቶም ባድላ ገይሮም ንዓኹም ኣብ ሓዊ ክእትውኹም እዮም፣ ገለ ክብልኹም እዮም። ፈሊጠ እየ ሚሊታሪ ገይረ ዘለኹ። ምሳኹም እየ ሚሊታሪ ገይረ፣ ኣብኣ እየ ምሳኹም። ስለዚ እታ ፍታሕ ንሳ ጥራሕ ስለ ዝኾነት፣ ካልእ ከዓ ምስጢር ኣሎ። በይንና ንዛረቦ እቶም ንኸይድ ማለት እዩ። ንሱ በይንና ክንዘራረበሉ ኢና። ብርጌድ ንሓመዱ ይዕወት። ጆን ብላክ ክእትዎ ፈቲነ ነይረ። ብዙሕ ግዜ ክኾነልና ኣይከኣለን። ይኹን እምበር ብመንፈስ ምሳኹም ኣለኹ በለለይ ኢልኒ ኣሎ። ምሳና እዩ ዘሎ ማለት እዩ። ሰላምታ ኣብፅሓለይ ኢልኒ ኣሎ። ደዊሉ ፀኒሑ ኣጋጣሚ። 2025 ኤክስፖ፣ ኣስመራ ኤክስፖ እዮም። ኣበይ ደኣ ነርኪ? 10 ምወለድኪ፣ 10። ወደይ ኣኽስቶ፣ እዚ ሃላይ ዝላለሽ እዚ ኸዓ ንዓድና ክንከይድ ኢና መፂና ኢሉ ዘሎ። ተመሊሱ ኣብ ኤውሮጳ ፅባሕ ንግሆ ተተዛሪቦም፣ እዞም ኩሉ ኣብዚኣ ዘለዉ ኣብ ኤውሮጳ ኣሜሪካ መፂኦም ተተዛሪቦም ኢለኩም ኣለኹ። እቶም ንዕኦም ኣብዛ ሓደ ሓወይ፣ ኢሳያስ ዝሽሙ ኪንግ ክብሎ ፀንሐ። እቶም ንዕኦም ተድንቑ እዚኦም ኣይኮነን ሞይቶም፣ እስኹም ኢኹም ሞይትኩም። እዚኦም ኣይኮኑ፣ እዚኦም ቀደም ሞይቶም። ይጨኑና እዮም ዘለዉ እምበር ቀደም እዮም ሞይቶም። እስኹም ኢኹም ሞይትኩም። ኣስተውዕሉ። መንግስቲ ኤርትራ ክንግልብጦ ኢና፣ ንህዝቢ ኤርትራ ከነንበርክኾ ኢና ምስ ተባህለ፣ ተዓጠቕ ተሰለፍ ተባሂሉ፣ ካበይ ዓዱ ኣብ መቐራቕሮ ተሸኪሉ ዝነበረ ከይተረፈ ዕድል ተረኺቡ ተባሂሉ፣ ነዲስ ኣበባን ንመቐለን ዘይተጓየየ ኣይረኣናን። ካብኡ ያይ ሰረገላ ተሰቒሉ ኣስመራ ኣትዩ መንግስቲ ክተክል ማለት እዩ። ወያነ ምስ ኣለየት። መቸም ክልወጥ ዘይደሊ ሰብ፣ ክትልወጥ ዘይትደሊ ጓል የላን። ግን ኩሉ ግዜ ንስሕቶ እንታይ እዩ? ሓደ ነገር ምስ ኮንካ ኣይኮንካን ትልወጥ። ዓዲ ምስ ቀየርኩ፣ መኪና ምስ ገዛእኹ፣ ገዛ ምስ ገዛኹ፣ ምስ ተምሃርኩ፣ እዚ ኢሉዥን እዩ። ከምኡ ዓይነት ነገር የለን። ክትቅየር ቶንካ ካብታ ዘለኻያ ትጅምር ለውጢ፣ ካብታ ዘለኻያ ትጅምር ለውጢ። ፕሮሰስ ሰሊጥኒ እየ ክቕየር፣ ሰሊጡኒ ምስ ከድኩ እየ ዝቕየር ናብታ ዓዲ ንብል ኢና ብዙሓት። ኦኬ፣ ሞት ኣብ ዘላ መንነት ኣብዚ ገዲፍክያ ክትከዲ እሞ ኣብኡ ሽዑ ሓድሽ መንነት ይዕደል ድዩ ኮይኑ፣ ሓድሽ ባህሪ ይዕደል ድዩ ኮይኑ፣ ሓድሽ ፐርሰናሊቲ ይዕደል ድዩ ኮይኑ? ስለ ዝኾነ ቅድም ቀዳድም ኣብታ ዘለኽያ፣ ከምታ ዘለኽያ ክትገብርያ ትኽእል ነገር ክትገብሪ ክትክእል ኣለኪ። ምቕያር ካብኡ ስለ ዝጅምር ማለት እዩ። ምቕያር ማለት ከቢድ ነገር ኣይኮነን። ምቕያር ማለት ደይትገብሮ ነገር ክትገብሮ ኢልካ ምፍታን ምብጋስ ማለት እዩ። ዋ፣ ዓይነይ ድዩ ናይ ብሓቂ እዚ ተደሚርና ኣለና ገለ ዝብል? ዋ፣ ብርጌድ ንሓመዱ። ዋ፣ ብጥዕና ኣለኩም ድዩ ንምዃኑ? ቁሩብ፣ ቁሩብ፣ ቁሩብ ናይ ሰብ ነገር ኣየጨንቐኩምን? ዋ፣ ሕራይ ደስ ኢሉኩም ሕጂ? ኣብ ዲያስፖራ ዘሎ ህግደፍን ባርያንሲ ኣብ ስሪኦም ሸይኖም። እቲኦም ገሊኦም ወረ ከምዚ ናይ ገመል እዮም በዚ ዓፍራ ኣውፂኦም። እቲ ብኤርትራ ዘሎ እሞ ብምሉኡ ህግደፍ ውፅኣት ሒዝዎ ኣብ ስሪኡ ሸይኑ። እቲ ኣወል ስዒድ እኮ በቃ ሸረር ሸረር እያ ትብል ኢሎማ፣ እቲኣ ናቱ ውፅኣት ሆስፒታል እዩ ዘሎ እንዳ ኮርያ ኢሎሞ። ህግደፍ ብርጌደይ ከምዚ ደሞ ሓሽ ሕጂ እሶም ክድመሩ ከለዉ ህግደፍ ባራዩ፣ ክድመሩ ከለዉ መዓር መዓር። ንሕና ኸዓ ንጸላኢና ክነጥፍእ ኢና። ግደፎ ምስ ኢትዮጵያስ፣ ኢትዮጵያስ ናይ ቀደም መቃልስትና ዝነበሩ እዮም። ምስ ናይጀርያ፣ ምስ ጅቡቲ፣ ምስ የመን፣ ምስ ሱዳን ክንድመር ኢና። ብርጌደይ ሰላምኩም ብዙሕ ይበል። እንኳዕ ናብዚ ኣብቅዓና። 2025 እንድዒ ገለ ክተርእዩና ኢኹም። ሰላምኩም ብዙሕ ይበል። ዋላ እተን ተጋሩ ከማን ከምኡ ጀሚረን። ኣንትን ተጋሩ ዋኒ ከምኡ ይትግበራ፣ እዚአን ኤርትራውያን ገይረን እየን ከምኡ ይትግበራ። ከምኡ ይትግበራ በጃኽን። ሓንቲ ብቐዳማይ ርኢ ነይረ ናይ መቐለ መርዓ ልክዕ ከምኡ ትደርፈሉ ነይራ። በጃኽን ከምኡ ይትግበራ። ዋላ እተን ኣምሓሩ ከምኡ ገብራ እየን። እንታይ ማለት እዩ እዚ ሕጂ? እንታይ ማለት እዩ ሕጂ እዚ? እንታይ ማለት እዩ ንወዲ ምድራፍ? እንታይ ማለት እዩ ኣነ ንወዲ ትደርፈሉ? ኣብ መርዓይሲ እንታይ ክገብር እየ ኣነ ንወዲ መክሮፎን ሒዘ ትደርፈሉ? ኣነስ ንሰብኣየይስ መክሮፎን ገይረስ ዋና ነብሰይ፣ እውይ፣ ሎሚ እየ ተፈጢረ፣ ሎሚ እየ ተወሊደ። ሄይ፣ ሎሚ ተወለድክን ሓይብቲ ኩንትራት ከይድኪ ኣለኺ። ኩንትራት ትኸዲ ኣለኺ። ኣርባዕተ ሓሙሽተ ቆልዑት ኣብ ዝባንኪ ኣለዉ፣ ዕምርኺ ሓጺሩ። እሱ ኮኽ ኢሉ ክድቅስ ከሎ ለይቲ ክትገላበጢ ክትሓድሪ በዝን በዝን ክትብሊ። ብፍላይ ቆልዑት ክትወልዲ ምስ ጠነስኪ ከም ቅጫ ከምዚ ተብርያ ናብዚ ናብዚ ክትብል እስኺ ደቀስኪ ንሱ ክሕርንኺ ዝሓድር። ዋ ገሊአንስ ስሌቭ ኣይትኹና ዋ በጃኽን ባራይ ኣይትኹና ገጽክን ትኸይድ። በዓል ቤተይ ዋ ከመይ ወደይ ጨጉርኽን ትኸይድ። ሔው ዋይ በዓል ኣደይ ስነ ዝኸይራ ኣሪገን እዝጌር ይብወን። ፎ ወዲስ ይድረፈልካ፣ ወዲ ይሸልምካ፣ ወዲ ይድረፈልካ፣ ወዲ የቀባጥረልካ፣ ፍቕረይ ኢሉ ይድረፈልካ ገለ መለ ኢትስ ኦኬ። እንታይ ይኽን ወዲ ሞክሮፎን ሒዝካ ኣብ ዳስ ምድራፍ? ቁሩብ ከኣ እቲ ኣበይ እዩ ከይዱ እቲ ነውሪ፣ እቲ ሕፍረት፣ እቲ ባህልና ገለ ናበይ እዩ ከይዱ? ወይ ዘን በዓል ኣደይ ደኣ ወራዙት ወደይ፣ ወይ በዓል፣ ወይ ዘን በዓል ኣደይ ጭውነተን። እወይ። ገለ ገለ ኢልካሲ መሊሰካ ገለ። ብሕልሚ ከይከውን ኣታ ጎጆ ሓሊንካ ገለ ከይትኸውን። እወ ሓሊመ እንደ እሞ ዝብለካ ዘለኹ። እንታይ እኮ ኢለካ? ብሕልሚ ማለት እዩ። ብሕልሚ ክጸድፍ ሓሲበስ፣ ኮፍ ኢለ ዳታ ክገብር ጸሎት፣ ኮፍ ኢለ ዳታ ክገብር ጸሎት ክገብረልካ ነዋል ቀትሪ ኮፍ ክብል ከለኹ እኮ ነዋል እኮ ጸሎት ዝገብር መዓስ ይመጻ ናበይ ይኸዳ ኣለዋ ገለ ኢለ እኮ። ምሸት ምሸት ምስ ደቀስኩ ከዓ ነወዳት እኮ ጸሎት ዝገብር። እንታይ ክገብር ዳ ኮፍ ኢለ ነዋል፣ ጎይታ ተቐቢልካ። ያ፣ ያ። ከመይ ቀኒኻ ኸ? ኣምላኽ መስገን ኣታ ጎጆ ናፊቕናካ ማን፣ ወላ ጸርፍኻ ናፊቕናዮ። ኣይገርመካን እያ። እንታይ ኢላ ጨጉርኻ ቆሪጽካዮ ዲኻ? ጸጉረይ፣ ወላሂ። ቆሪጽካዮ ዲኻ? ነይ፣ ከምዚ ስለ ዘይትብለ እኮ። ነይ። ያ፣ ያ፣ በቃ፣ ያ፣ ቆርጬ ኢለ፣ እዛ ጸጉረይ ቆርጬ ኢለ፣ ያ፣ ማን፣ ከምኡ ይመስለኒ። ቆርጬ ኢለ። ያ፣ ያ፣ ኖርማል፣ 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 ያ። ቆርጬ ኢለ ገለ፣ ያ፣ ማን። ሳሚ ደኣ ጨሪሙ ኣሎ ገለ እምበር፣ ከምኣ ዘይትፈልጥ፣ ሳሚ ጨሪሙ ኣሎ፣ ነይ ወሊ ደሓን። እሱ እማ ከኣምር ይብልካ፣ ወዲ ሓራም። ኖ፣ ኖ፣ ናይ መስተ እዩ፣ ናይ መስተ። ሰትዩ ኣሎ፣ ለንቀነ ዕረፍቲ እንድየን ክልተ መዓልቲ። ሽለለ እምበር፣ ብእውነት፣ ቻርጀር ኣብ ገጽካ ክፍንዎ ኢለ ገለ ኢልኒ እታ። ናይ ምንታይ ቻርጅ? ዳዊት እኮ ምስኪን ስለ ዝኾንካ እኮ ኣኻ። ከምዚ ሓደ ሓደ ግዜ ሲ ክነግረካ ኣሎ፣ ክነግረካ ዳዊት፣ ክነግረካ፣ ክነግረካ። ኣነ ዳዊት ብኸመይ ደ ጸልአካ? ምስኪን ምዃንካ እኮ ጸልአካ። ምስኪን ሰብ ኣይፈቱን እዚ ህዝቢ እዚ። እ? ዝበለካ ኣሎ ይመስለኒ። እዎ፣ ምስኪን ክትከውን የብልካን ኣብ ሓበሻ፣ ምሽ? ንሓበሻ ምስኪን ክትኮን የብልካን። ወላ እንድሓር ኣኻ ከለኻ ብላዕሊ ብታሕቲ ኮንካ ኣኻ ትብሎ ከም ኣድጊ። ተረዲኻኒ? ተሪራ እዚኣ። ሓንቲ ግዜ፣ ነይ፣ ናይ ሓቂ፣ ወላ ሓንቲ ግዜ ከዓ እንዳበላዕካ ከለኻ ንቀደም ኢኻ፣ ቀስ ኢልካ ኢኻ ንቀደም ትብሎ። ተመስገን፣ ጸጊበ ተይልካ፣ ሰለስተ ግዜ ሻሂ የድልን። ሰለስተ ግዜ ኣርባዕተ ክትልምኖ የብልካን። ምስ ጸገበ ምስ ሰተየስ ንዓኻ መሊሱ ይጸርፈካ። ከምዚ ዓይነት ርስሓት እኳ እዩ ዘለዎም እዚኦም። ተረዲኻኒ? ግዕዛያት እንድዮም። እዎ። ሕጂ፣ ሓደ ሓደ ግዜ ምትኳስ እያ። እቲ ናትካ ሓሳባት እኮ ጽቡቕ እኳ እዩ። ሕጂ ናብ ጎይታ ምስ ተመለስኩ ኣነ ኣብ ከምዚ ነገር ድየ ነረ፣ ኣብ ከምዚ ኣምላኽ ድየ ነረ፣ ኣብ ከምዚ ዓለም ድየ ነረ፣ ገለ ገለ ትብል። ሰበይትኻ ዶ ትበልጸካ ኣዴኻ? ስለምንታይ? ከባድ እኮ ኣይኮነትን፣ ከምዚ መባኣሲት ሕቶ እያ ደኣ እምበረይ። ብክልተ መለክዒታት ገይረ ክገልጸልኪ። ኣራይ። ኣደን ሰበይትን ክልቴን ሓንቲ እየን ንዓይ። ምክንያቱ ኦኬ። ኣብ ክሳብ ሓዳር ዝገብረሉ ግዜ ኣደይ ንዓይ ኣደ እያ፣ ድሕሪ ሓዳር ከዓኒ ሰበይተይ ንዓይ ኣደ እያ። ሕጂ በቲ ግን ሓደ እታ ሕቶ መለክዒ ግን እንድሕር መጺና ከዓ፣ ወይ ናብታ ሓንቲ እያ ሕቶ እንድየ ምረጽ እያ። ክመጸኪ። ሰበይትኻ ዶ ትበልጸካ ኣዴኻ? ስለምንታይ? ኣደይ። ኣዴኻ? ኣደይ ትበልጸኒ እያ። ስለምንታይ? እንድዒ ንሰበይተይ መጀመርያ ሶሪ፣ ሄሬ። ሰበይተይ ዘይኮነትሲ ካብ ዓለም ሙሉእ ማለት እዩ። ንዓይ ኣደይ እያ ትበልጸኒ። ብዝኾነ ይኹን መለክዒ እንታይ ምዃኑ ሽግር ኣይፈልጥን እየ። ፍሉይ ፍቕሪ ኣለኒ ምስኣ። ክትድገም ስለ ዘይትኽእል ገለ ገለ ኢለ ወርጸጽጽ ኣይብልን እየ። እዚኣ ተወዳጽጽ ሕቶ ኣይኮነትን ግን ልክዕ፣ ልክዕ። ከም ቶማስ ግን ካብ ኣብ ዓለም ዘለዉ ኩሎም ፍጡራት ካብ ኣሕዋተይ፣ ምስ ኣቦይ ሕውስ ኣቢልካ ነደይሲ እሶም ክልቲኦም ንዓይ ፍሉያት ፍጡራት እዮም። ዋላ ኢቭን ኣብ ደቀይ በጺሐ እውን እንታይ ምስ ኣደይ ኮምፔር ዝገብሮምስ ኣይመስለንን። ሰው ኣነ ነደይ ምበልኩ። ሰበይትኻ በቃ ልጊስካያ ኢኻ ድላ። ሓቲተ እየ። ግን ከኣ ሰበይትኻ ከኣ ካልኣይቲ ኣዴኻ እያ። ማለተይ፣ ከምዚ ዝበልኩ። ኖ፣ ሕጂ ክሳብ ኣብቲ ሓዳር ትገብረሉ ግዜ ብልክዕ ሰበይትኻ እንድያ፣ ኣዴኻ እንድያ ትሪት ትገብረካ፣ ኣብቲ ዝለዓለ ደረጃ ተብጽሓካ። ያ። ኩሉ ሕማቕን ጽቡቕን እንዳኣለየት ኣደ እንድያ ትምህረካ። ኦኬ። ብድሕሪኡ ኸኣ ሰበይትኻ ንዓኻ፣ ከምዚ ክፋል ጎንኻ እያ፣ ተረዲካኒ? ከይትወድቕ፣ ከይትስነፍ፣ ጌጋታት ከይትሰርሕ፣ ኣብ ኩሉ ዋላ ክሳብ ትሓምም ክሳብ ትመውት ትከናኸነካ ከዓ ሰበይትኻ እያ። ቶሚ ግን ኣዴኻ ኢኻ መሪፅካ። መሪፀ ኣለኹ ኣነ። ዝበለፀ መሊስካ ኣለኻ። ደቂ ኣንስትዮ ናይ ትግራይ ኩለን ንፉዓት እየን፣ የፀላል እየን። ምክንያቱ ብጣዕሚ ንፉዓት እየን። ገርመኪ ምስአን ክሰርሕ ድሌት ኣለኒ። ገሊአን ተዛረብ ግን ማልሲ ሓፂር እዋን ስለ ዝኾነ እምበር ምስ በዓል ኣብርሃም ገብረመድህን፣ ምስ ኤፍሬም ኣማረ፣ ምስ ኤደን ሰይቲ ብርሃን፣ ካልኦት ከዓ ነይሮም ከማን ምስኦም ብሓንሳብ ግብጃ ገይሮምልና ኣነ ዳዊት ገለ ሓዲርና ነርና ብሓንሳብ ማለት እዩ። ሕጂ ከም ፕሮሚስ ሂበያ ኣለኹ ኢልያ ማለት እዩ። ንኤደን ሓንቲ መዓልቲ ክሰርሓላ እየ። ግን ብዓብዩ ሓያል ስራሕ ዝኾነ ተራዳዲእና ኮፍ ኢልና ገለ ንገብረሉስ ክንሰርሕ ከዓ ምደለኹ። ንዐን ብሕልፊ ኤደን ንፍዕቲ እያ፣ ካልኦት ኣለዋ ንፉዓት የድንቐን እየ። ኣነ ኣብ ትግራይ ሕጂ ኣብርሃም ገብረመድህን ብጣዕሚ ሙዚቃ ሒዙ ዝመፀ ምሻሎ ሙሉእ ሙዚቃ ሒዝልና ዝመፀ ብጣዕሚ እየ ዘድንቖ። ካብ ቀደም ከዓ ካብቶም ዓበይቲ ከዓ ኪሮስ ኣለማየሁ ከዓ ፈትዮ እየ ብጣዕሚ፣ ዋላ ኣብ ግጥምታቱ ዋላ ኣብ ካሊኡ ማለት እዩ። ሕጂስ ገለ ንሰርሕ ንኸውን ከዓ ማለት ክንሰርሕ ኢና ከዓ ንመን ኢልዎ ማለት እዩ። እንሻላ ፅቡቕ ስራሕ ክንፅበ ኢና። ተዓዊትኩም ንርእየኩም። ስርቅን ሓሶትን ኣይፈቱን እየ። ባዕሎም እዮም ሓደ ዓርከይ ኣሎ ኣልኣሚን ሽሙሲ ፅቡቅ እዩ ዝገልፃ፣ ይውሽ ይሰምዓኒ ህሊ ኣብ ኖርወይ እዩ ዘሎ። ባዕሎም እዮም ዝጋጨውኻ ማለት እዩ። ምክንያቱ ሓሳዊ ቻሌንጅ ክትገብሮ ከለካ ኣይቅበልን ማለት እዩ። ኣነ ንጥቕሚ ኣይወፈርኩን። ናይ ፋሚሊ ፀገም የብለይን። ርሂፀ ዝሓድር ሰብ እየ ማለት እዩ። ንጥቕሚ ኢለ ኣይኮንኩን። ረብሓይ ሃገረይ ከነማዕብላ ከነበልፅጋ ብልፅግቲ ኤርትራ ክንሪኣ እታ ኣቦታትና ዘግዘሙና ኤርትራ ዝጎደለ ክንምልእ እዩ። ቃልሰይ ምስ መንግስቲ እምበር ምስ ህዝቢ ኣይኮንኩን። ምስ ዓደይ ኣይኮንኩን። ዓደይ ሒዘ ማለት እዩ። ንኤርትራ ከዓ ኮምፕሮማይዝ ኣይእትዋን እየ። ኤርትራ ሒዘ ዝቃለስ ዝጎደለ ንኤርትራ ኣንፃር ኤርትራ ወይ ድማ ባዕዳዊ ንዝመፅእ ግን ኣነ ኣይቅበልን። ምክንያቱ ፀረ ባዕዳዊ እየ። ኣብ ልእላውነተይ ኮምፕሮማይዝ ዝበሃል የለን። እዚኣ ክሊር እያ ማለት እዩ። ኤርትራ ኣለና ሽግር እወ ባዕልና ንፍትሓዮ። ምስ ጎረባብትና ሰላም ንደሊ እወ ብሓንሳብ ንዕበ። እዚኣ ኢና ንብል ማለት እዩ። ሓሰውቲ ግን እዚኣ ይፈትዎ እንዳታለሉ ገሊኦም ብቻሪቲ ዶ ብገንዘብ ዶ ብገለመለ ከምኡ ኣይኮነን። ቃልሲ በቃ ካብ ጎያኻ ወይ ድማ ካብ ሳዕሳዕኻ ተዋፃፅያ ክሳድ ምሓዝ እያ። ክሳድ ኣቐዲምና እዚ ቅድሚ ክንደይ ዓመትና ተሃሪምናሉ። ኢትዮጵያ ክንደይ ኣሽማት ወያነ ዓጋመ እዚ ኩሉ ሽማት ንበሃል ናይ ሸይጣ ብዙሕ ኩሉ ዝፀርፈና ነበረ ምሕረት ገይርና ኣለና ኣይንሓስቦን ማለት። ሕጂ ከዓ ዘይመትካ እያ ህግደፍ መዓስ መፅያ እቲ ጅግና እዚ ኩሉ ዝበሃል ነበረ ማለት እዩ። ዩኤል ስለምንታይ ኣይመተን? ወያነ ተደምሲሳ ወይ ድማ ከምዚ ኮይኖም እቶም ኣዕሩኽተይ ክፅውዖም ኣይደልን እየ፣ ክንደይ ጀጋኑ ሓሊፎም። ግዜያዊ መንግስቲ ብሓንሳብ ሓሊፍናዮ ኢና፣ ደም ሰቲና ኢና፣ ንፁሃት ክንደይ ሓሊፎም እዮም ኣቢልና ብቐረባ ክንደይ ዓመታት ዕርክነት ኣለና። እቲ ካብ ቃልሲ ናብ ዕርክነት ቀሊልና ኣብ ፌደራላዊ መንግስቲ ኢህኣዴግ ዝነበሩ ማለት እዩ፣ ከም በዓል ጌታቸው ረዳ ማለት እዩ። ስእሊ ዘይኮነስ ብኣካል ናብ ብዙሕ ነገራት ኣሎ ማለት እዩ። ዝዛረበሉ ክንደይ መራሕቲ ኩሎም ማለት እዩ። ሕጂ እቶም ሓሰውቲ ፀረ ሓሰውቲ እዮም ማለት እዩ። መዳናገርቲ ሓሰውቲ ፀረኦም እዮም ማለት እዩ። ምክንያቱ ዝዕበየ ንሱ ኣብ ድኳን ንሪኦም ክንደይ ሰረቕቲ መታለሊ ትሪኦም ኢኻ ሳይዳት ማለት እዩ። ወዲ ሹቕ ኢኻ። ወዲ ሹቕ ስለ ዝኾንኩ ኢለ ዝሕልፍ ሰብ ኣይኮንኩን ማለት እዩ። ከምዚ ሲምፕል ሰብ ኣይኮንኩን ብዓቕመይ ማለት እዩ። እና እዚኣ እታ ቀንዲ ተዝመውት ነይሩስ መድረኻት ሕጂ ከም ድላይና ምሳዕሳዕ ዘይመተ ሕጂ ኣለካ። ምክንያቱ ሓደ ነገር ከይትርስዕ፣ ከምዚ ንኣሜሪካ ስዒርናያ ገለ፣ እዚ ደንቆሮ ጥራሕ ከምኡ ኢሉ ዝሓስብ፣ እንስሳ ጥራሕ ከምኡ ኢሉ ዝሓስብ። ኣሜሪካ ንሳዳም ሑሴን ካብ ጉድጓድ ከም ውኻርያ ዘውፃቶ ሃገር እያ። ኣሜሪካ ንሊብያ ከይዳ በጠጥ ዘበለቶ እያ፣ ቢልዮናት ማልቲ ትሪልዮን ነይርዎ ጋዳፊ። እንታይ ማለት እዩ እዚ ሕጂ? ኣሜሪካ ማለት ተደልያ ንስዑዲ ንዝኾነ ሃገር ክትቀፅዕ ትኽእል ሱፐር ፓወር ማለት እዩ። ስለዚ ንኣሜሪካ ንስዕራ ኢና፣ ኣሜሪካ በይ ከይትበፅሕ መራሒና ከምዚ፣ እዚ ናይ ደንቆሮ ሓሳብ እዩ። ሓንቲ ሚሳይል እያ ትኣኽለካ። ሓንቲ ሚሳይል እኮ እያ ትኣኽለካ። ሓንቲ ሚሳይል በጠግ ኣቡሉኻ ወዲእካ ኣለኻ። ስለዚ እቲ ክሳብ ሕጂ ኢሳያስ ኣብ ስልጣን ምህላዉ ኣብ ግምት ከተእትዎ ዘለካ ንምዕራባውያን ስግኣት ስለ ዘይኮነ ጥራሕ። ልዕሊ ኩሉ ኸዓ ኣብ ቀይሕ ባሕሪ ዘሎ ጸጥታ፣ እቲ መንግስቲስ ኣብቲ ቀይሕ ባሕሪ እንድሕር እቲ ናይ ኤርትራ መንግስቲ ፈሪሱ ዳግማይ ሑቲ ኣብቲ ከባቢ ክፍጠሩ ይኽእሉ እዮም። ኣሜሪካ ኸዓ እዚ ዓይነት ስግኣት ስለ ዘለዎም ኣማራፂ ኸዓ ስለ ዘይረኸቡ እዮም ንኩሉ ግዜ ንኢሳያስ ስቕ ኢሎም ዝርእይዎ። ትረትካ ኣይኮነምን። ከምዚ ናይ ጋዳፊ ንኣብነት ኒኩለር ክሰርሕ ይበለን፣ ከም ናይ ሳዳም ቀመማዊ ጋዝ ኣለኒ ይበለን። ወላ ሓንቲ። ነቲ ዓዲ ይርምሳ፣ እቲ መንእሰይ ይጠፍእ፣ ዝህነፅ ነገር የለን። ናቲንግ። ሶ ንኣሜሪካ ንኤሮጳ ትረት ኮይኑ ይፈልጥ ኢሳያስ። ነብስኹም ኣይትዕሹ እግረ መገዲ። ንዓና ጥራሕ እዩ ትረት፣ ንዓና ጥራሕ እዩ ፅኒትና። ጋዳፊ ካልእ ትረፍ ኒኩለር ክሰርሕ ገለ ከምኡታት ከማን ምንቅስቃሳት ክገብር ጀሚሩ ነይሩ። ኣፍሪቃ ሓደ ክንገብር ኣለና፣ ናይ ሓባር፣ እዚ እንታይ ኢኻ ትብሎ፣ ካረንሲ ክንገብር ዶ እንታይ ደመይ ዶ ብል ነይሩ ጋዳፊ። ሕጂ ጋዳፊ ፓወር ከዓ ነይርዎ፣ ገንዘብ ነይርዎ። ሊብያ ብነዳዲ ሃፍታም እያ። ስለዚ ስግኣት ኮይንዎም ንምዕራባውያን ከይዶም ከዓ፣ እቲ ናቱ ቡኮ ተጠቂሞም ከዓ ኣፅዲፎም። እዚኣ መልሓስ እያ ቤላ ዝተሓዝ። ናይ የኒ ገለ ዓይነት ከንፈርካ የኒ። ሕማቅ ኣይተዛረብኩን፣ ሶሪ ዋ። ወላ ሓንቲ ተዛረብኩን ፊልም ማለት ኣነ ከምዚ በቃ ከም ሓንቲ መዓልቲ ጥራይ ትረኣየኒ ዘላ። ብካ ስክሪንሾት ተሳኢለ እየ። ከንፈርካ። ጽቡቕ መዓኮር ገለ፣ ረኺብክያ ነርካ ዲኻ? ረኺብክ ነርክ ፊልም ኣይት። ዋ። ኣዛ ነጎሰላ ዓርከይ ብውሽጣ ውሽጣ ይሰቕላ ይፈልጥ። እጀማማ። እጀማማ። ሸላሪ ዓይኑ ክወፃ ደልየን ቀኒኡ እኳ እዩ። ኣነ ከምዚ ክስታይ ድሕሪ ብኸም ፍቕሪ ተፈጥሯዊ ትዕድልትና ናይ ደቂ ሰባት እዩ። ጽልኢ ግን ኣብዛ ዓለም ዝተምሃርናዮ እዩ። እንድሕር ኣስተውዒልኩም ቆልዑ እንከለና ንቆራረ ነይርና እኮ ኢና። ናብ ጽልኢ ደረጃ፣ ናብ ቂምታ ደረጃ ግን ይበጽሕ ኣይነበረን። እቲ ምንታይ ተፈጥሯዊ ትዕድልትና ስለ ዘይኮነ እኮ እዩ። እንድሕር እንዳዓበና ምስ ከድና ግን ነዚ ነገር እዚ ናይ ብሓቂ ወሲድናዮ። ነዚ ጽልኢ፣ ነዚ ቂምታ ዝበሃል ናይ ብሓቂ ወሲድናዮ። ክሳብ ክንዲ ምንታይ ጎዳእና ኣሎ እዚ ነገር እዚ? ልዕሊ 85 ሚእታዊት ናይ ሕማም መበገሲኡ ኣካላውን ኣእምራውን ጽልእን ቂምታን እዩ። ስለዚ ክሳብ ክንድዚ እንድሕር ጎድኣና ኣሎ፣ እሞ ከዓኒ ዝተማሂርናዮ እንተኾይንና፣ እሞ ከዓኒ እንድሕር ተፈጥሯዊ ተዘይኮይኑ፣ ነዚ ነገር እዚ ደምሲስና ናብ ተፈጥሮና ክንምለስ ንኽእል ኢና፣ ናብ ፍቕሪ ማለት እዩ። ስለዚ ነቲ ዝተምሃርናዮ ደምሲስና ናብ ተፈጥሮና ንመለስ። I love you all. Peace and love, guys. ኣንሕና ሓበሻ ክንፋቐር መዓት ኢና። ኣንሕና ሓበሻ ክንሓሊ መዓት ኢና። ኣንሕና ሓበሻ ተስፋ ክንህብ መዓት ኢና። ኣጆኻ ሓወይ ክንብል መዓት ኢና። ኣንሕና ሓበሻ ፑሽ ክንገባበር መዓት ኢና። እዚ ኩሉ ግን መኣስ ይመስለኩም? ሰብ ምስ መተ፣ ሰብ ኣብ ሕማም ተጠቒዑ ብዓራት ምስ ደቀሰ፣ እዚ ኩሉ ሞራል ገለ ትህቡ። ኣብ ኮመንት ቲክቶክ ክርኢ ከለኹ፣ ብሓፈሻ ኣብ ቲክቶክ፣ ኣብ ሶሻል ሚድያ ክሪኦም ከለኹ፣ ሓበሻ ሕማቕ እንተጋጢምዎ ጥራይ እዮም ሞራል ዝህቡ። እቶም ጥዑያት ከ ሞራል ኣይግብኦም እንድዩ? እቶም ኖርማል ዝኾነ ኸ ፑሽ ተስፋ ይወሃቦም እንድዩ? ንምንታይ ኢኹም ሓበሻ ኩሉ ሻዕ ዳውን፣ ዳውን፣ ዳውን ትገብሩ? ኣብዚ ቲክቶክ ይርእዮ ዝኾነ ነገር፣ ወላ ሕማቕ ዘይገበረ መሃሪ ነገር ሕማቕ ጥራይ ትጸርፉ፣ ፑሽ ኣይትህቡን፣ ሳፖርት ኣይትገብሩን። ንዓኹም ኮሚኒቲ፣ ናትኩም ኮሚኒቲስ ኩሉ ሻዕ በቃ ሕማቕ ጌርኩም ሓንጎሉ ከም ዝጽለጥ ጥራይ ትገብርዎ። ምስ መተ ወይን ሕማቕ ምስ ኣጋጥሞ ወይን ኣብ ከቢድ ሕማም ተልዩ ኸዓ ሓወይ መዓረይ መንግስተ ሰማይ ወርስካ ፒፓፖ ብዙሕ ንውሕድ ትዛረቡ። ሶ ሓደ ሰብ ከሎ ደኣ እምበረይ ምስ መተ ሞራል ኣየድልዮን እዩ፣ ምስ መተ ፍቕሪ የድልዮን እዩ። ከለና ግን ነንሒድና ፍቕሪ ተዋሃቡ፣ ነንሒድኩም ሓልዮት ተዋሃቡ። ሶ ጋይስ ቻው፣ ሕጂ ቡሰይ መጽያትኒ። ከመይ ውዒልኪ? እሾኽ። እዋ፣ መን ደኣ ሃሪሙካ ኮሪኻ ኣለኻ? ኣይሃረሙን። ምስ መን ደኣ ኮሪኻ? ምሳኺ። ምሳይ? እዋ፣ ኣነ ዘይረኽቦ ዘይብለ። እዋ፣ ኣነ ደኣ እንታይ ገይረካ? ዓካት ምስ በዓል ባባ እያ ትሰርሕ። ልብኻ ኣውዲእካ ሰላም ክትብላ ኢለ። ልቡ ትመንጠል። ንዓኻ ዶ ካልእ ይኽለይ? ከመይ ኣለዉ በዓል ባባ? ክልተ ሰሙን ኣይረኣየና። መን እዩ እሞ ሽሙ ኣቦኻ? ቅድሚ ክልተ ሰሙን ደኣ ሮቤል ሽሙ ነይሩ። ገለ እንዲ ክሰምዕ ሎሚ። ሕጂ ኸ? ቀይሮ ከይከውን? ዓካት ባርባር ክኣቱ ከሎ ፈንጂ ስለ ዝገብሩ ሽሞም ልውጥዎ እዮም ኢሉኒ። እዚ ዓካት ዝበሃል ከበላሽወካ እንድዩ። ንስኻ ስራሕካን ትምህርትኻን ጥራይ ግበር። ሕራይ ዶ እሾኻዊ? ኣያይ እንዲሞ። ኣ? መን እያኻ? ዓካት? ናይ ትምህርቲ ስላ ጸውዕ ተኢሎምኒ እኮ። ንዓካት እየ ዝወስዶ ጥራይ ከይትብለኒ። እወ፣ እሱ እዩ ዝኸለለ። ጃና ዝኾነ ቆልዓ ክጽይቐካ። ቆልዑ ኣለዉ ክዶስኺ። እንታይ ይመስል? ቀይሕ። ሕጂ እስከ ትገብርዎ ግበሩ። እስኻ ኣድሚን ትብል፣ እስኻ ሲ፣ እስኻ ኢስራኤል ትብል ዘለኻ መሰንጀር ዝጸሓፍካለይ ዘየንበብክዎ መሲልካ እታ ጓሓፍ ደንቆሮ። እቲ እምነትካ ከምኡ ድዩ? እቲ እምነት ናትካ ተጻረፉ ድዩ ዝብል? ዝብለክ ሰብ የለን። ኣንቲ ገለ መለ ኢልካ ጸሪፍካኒ። ርስሓት። ጓሓፋት። ደናቁር። ርኢኻ ጨሪም ከለኺ። ደንቆሮ ደንቆሮ። እስኻ ብመንነትካ ዘይትሕበን ሰብ እኮ ኢኻ። መንነትካ ሲ ዘሕፍረካ ሰብ። ናይ እስራኤል ሸር ትብል፣ ናይ እስራኤል ገለ ትገብር፣ እስራኤላውያን ሸር ትብሎም። እስኻ እኮ ጸሊም ኢኻ፣ ኣፍሪቃዊ ኢኻ፣ ጻዕዳ ኣይኮንካ። ናይ ጻዕዳ ሰብኣይ ናይ እስራኤል ዝተዋግኡ ሸር ክትብል ልብኻ ጠፊእካ ዘሎ። ደንቆሮ። ደናቆር፣ እህባይ። ጸለምቲ፣ ጸለምቲ ክንስኹም ናይ ጸዓዱ ክትጉንብሑ ጸዓዱ ትውዕሉ ዘለኹም ተጎንባሕቲ። Thank you ማረይ፣ thank you። የቐንየለይ። ክብረት ይሃብየለይ። ቋሓይን ሃገር እያ። እወ ሃገር እያ። እንታይ እሞ ንዓኻ ሕጂ? Thank you ማዓረይ። Anyway፣ እዚ ጅግና፣ እዚ ግርማ ሃገር ወዲ ኣፌ፣ እስኻ ምስ በዓል ኣሜሪካ፣ ምስ በዓል ራሻ፣ ምስዚአን ኣፍሪቃ፣ እዘን ኤሮጳ ገለ ብጭቕ ብሒም ትብል ሓንቲ የላን። እስኻ ስራሕካ ግበር፣ ንሕና ኣብ ጎንኻ ኣለና። ኣብ ሚድያ ድዩ ገለ ድዩ ንሕና ኣለናካ፣ ንሕና ኣለናካ። ንዓና እኳ ክንደየናይ ከይትኣምነና፣ ግን ደሓን ዋላ ኣይትእመነና፣ ክሳብ ንእመን ክንሰርሕ ኢና። ኣጆኻ ደሓና። ንሕና፣ ኣነ ብፍላይ ውጽዕቲ እንድየ፣ ብድልቲ እንድየ፣ ብግርህነተይ ተበደልኩ። ወዲ ኣፌ መዓረይ፣ እስኻ ደኣ ንበዓል ወዲ ባሻይ ብረት ዓጢቖም ዝነበሩ ከማን ይቕሬታ ጌርካሎም። እዚ ሓላል እኳ እዩ፣ እዚ እኮ ሓላል እኳ እዩ፣ መልኣኽ እኳ እዩ እዚ። እዚ እኮ ሓላል እኳ እዩ። እዚ ኢልካ ፊሊጶስ ኢልካ ሓላላት እኳ እዮም እዞም መራሕትና። ወዲ ባሻይ እኮ ብረት ሒዙ ኣብ ባይታ ወሪዱ ዝነበረ እኮ እዩ። በዓል ወዲ ባሻይ እኮ ኤርትራ ኣትዮም ኢንተርቪውን ገለን ገይሮም ዝወፁ ዘለዉ። ብረት ሒዞም ክንደይ ምስጢራት ናይ መንግስቲ ኢትዮጵያ ዝህቡ ዝነበሩ እኳ። በዓል ኣነ ኸ ደኣ እንታይ ንበሃል? ደይ ኣብዚ ሙፉይ፣ ኣንታ ሓሳኽ መዓኮር፣ ደይትገድፍ ግን ሙፉይ ሓሳኽ መዓኮር። እንታይ ትብሎ ኣለኻ ነዚ መንእሰይ ኣንታ ሓሳኽ መዓኮር፣ ኣንታ ገሰ፣ ኣንታ ጎንጨ፣ ጎንጨ ወጎንጨ። እስኹም ትገባበሩሉ፣ እስኹም ትትርክውስዎ። ኣንቱም ንቑጻት መሸኒት፣ መሸኒትኩም ምስ ነቐጸ ንኢትዮጵያ ከድኩም ተተርኩሱ ዘለኹም ሲ፣ ኣንቱም ንቑጻት መሸኒት፣ ብድሕሪቶም ብቕድሚኦም ዝነቐጸ መሸኒቶም። ነዚ መንእሰይ ሰላም ሃብዎ፣ ነዚ ብሉ ሪቨርሽን። ግደፍዎ። ግደፍዎ እቲ መኽለባት ኢልያስ። እዋ። ንዓ ብርጌድ ንሓመዱ ከልብ ንዓ ከደይበካ። ሰማይ ዝሃገርካ፣ ሰማይ ዝሃገርካ ዝመዘርባዕ ኪሮስ፣ ዝመዘርባዕ ኪሮስ። ድሮን ክንገዝእ ኢና። ንድሮን መግዝኢ ካበይ ከተምጽኡ? ኢትዮጵያ፣ እዛ ኢትዮጵያ ተሓማሚሳ ዘላሲ ንዓኹም ሰብ ቆጺራሲ፣ ንዓኹም ሰብ ቆጺራ። ጉዳያ፣ ኢትዮጵያ ጉዳያ እናተዓጢጥዋ ከሎ፣ ሃገራ እንዳፈረሰት እንዳረኣየተስ፣ ብርጌድ ንሓመዱ ኮይድኩምሲ፣ ንዓኹም ተገዲሳስ ናይ ድሮን ክትበኩም። መን እዮም በዝኹም? ንትግራይ ከማን ኣይጠቐመትን እዚ ፈደራል። ኦይ፣ ኣብ ግጥሚ ከ ፈንጥራዕ ኣይትበል። ድሓር ምስ ተኣሰርኩሞ ኒካ፣ ሚካ ኣሙቺ፣ ድምፂ ኾነ ኣይንኸውን ኢና። እዋ፣ ብጽጋብካ ዝኾንካ፣ ኢትዮጵያ እዩ እሱ። እቲ ትኸድዎ ከድኩሞ ዘለኹም ዓዲ ኢትዮጵያ እዩ። ጫት ቀቂሕኩም መጺኹም ጽባሕ ኤርትራ ክንኣቱ ኢና። ዘይትኣትዉ ኣበይ ኣለኹም ደኣኒ? ኣበይ ኣተኹሞ? ኣተኹም ደይ ኣተኹም? ኣቱም ተካል ፍንጭርቶም፣ ፍንጭርት ኣልቦ። ናይ ሎማዓንቲ መደባትና እዚአን ይመስላ ነይረን። ዝመሰለኩም ነገር ተሃልዩ ኮመንት ግበሩለይ። ካብ ኸዚ ከይወጻኹም ዝተዓዘብኩም ሰባት ድማ ብጣዕሚ የመስግነኩም። ላይክ ከም ዝገበርኩም ብጣዕሚ ይኣምን። I love you. Peace out.